እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምፆም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆፃፅራ ኣስመራ ኣብ ሓፂር ማዕበል 11,670 ኪሎ ሄርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ናይ ልሳን እምቢታ ኣስሚራ ቶፓታ። ክቡራትን ክቡራንን ሰማዕትና ከመይ ቀኒኹም? ናይ ሎሚ ዕለት 28 ጥሪ 2017 መደብ ከነቕርበልኩም ኢና። ብመጀመርያ ዜና ሃገር፣ ቀጺልና ሓተታ ሬድዮና፣ ከምኡ እውን ካብ እስራኤል ዝገበርናዮ ቃለ ማሕተት፣ ቀጺልና ድማኒ ካልኣይ ክፋል ዝኽሪ ፈርቶ ወዲ ዓሊ ከነቕርበልኩም ኢና። ምስ መደባትና ሰናይ ምክትታል ንምነየልኩም። ብመጀመርያ ኣርእስተ ዜና። ዲክታቶርያዊ ስርዓት ህግደፍ ኣምባሳደር ዓብዱ ሄጂ ከም ዝኣሰረ ተፈሊጡ። ካብ ጭቆና ምሕደራ ጉጅለ ኢሳያስ ኣምሊጦም ስግረ ዶብ ክስደዱ ዝሓሰቡ ብዙሓት ስድራ ቤታት ብጸጥታ ስርዓት ህግደፍ ተታሒዞም። ኣምባሲ ህግደፍ ኣብ ኢማራት ዓረብ 2 ካብ 100 ንምእካብ ብዝምልከት ኣብ ልዕሊ ኣብታ ሃገር ዝነብሩ ኤርትራውያን ዓብዪ ጸቕጢ የካይድ ምህላው ተሓቢሩ። ኤርትራ ሓንቲ ካብተን ኣብ ዓብዪ ኣህጉራዊ ተነጽሎ ትነብር ሃገር ምዃና፣ ዜጋታት ድማ ዘሕልፍዎ ዘለዉ ስቅያት ንኸይቃላሕ ትገትኦ ምህላዋ ተገሊጹ። ክቡራን ሰማዕትና፣ ካብ ኣርእስቲ ዜና ናብ ዝርዝራቱ ነሰጋግረኩም። ኣስመራ። ስርዓት ህግደፍ ንኣምባሳደር ዓብዱ መሓመድ ዓብዱ ሄጂ ብረቡዕ ለይቲ 25 ጥሪ 2017 ከም ዝኣሰረ ዝተፈላለዩ ማዕከናት ዜና ኣቃሊሖም። ምኽንያት መእሰሪኡ ኣብቲ ብሚኒስትሪ ወጻኢ ጉዳይ ስርዓት ህግደፍ ኣብ መጀመርያ ናይዚ ሒዝናዮ ዘለና ወርሒ ጥሪ ኩሎም ኣብ ደገ ዝሰርሑ ዲፕሎማት ዝተሳተፍዎ ሰሚናር ንኣሰራርሓን መነባብሮን ዲፕሎማስያውያን ኤርትራ ኣብ ደገ ክመሓየሽ ይግባእ ዝብል ተሪር ነቐፌታን ርእይቶን ስለ ዘቕረበ እዩ ዝብል ግምት ብብዙሓት ዝዝረበሉ ዘሎ ጉዳይ እዩ። ስርዓት ህግደፍ ነቶም ኣብ ደገ ከም ወከልቱ ዝልእኾም ኣብ ዝነብሩሉ ሃገር ፖለቲካዊ ዕቑባ ሓቲቶም ኣብኡ ንኸይተርፉ ስለ ዝሰግእ ኣንስቶምን ደቆምን ካብ ኤርትራ ንምውጻእ ኣየፍቅድን ምዃኑ ዝተፈልጠ እዩ። ነቶም ስድራ ቤቶም ከም ጅሆ ሒዙ እቶም ዘይኣምኖም ዲፕሎማት ነቲ ስርዓት ክርሕርሕዎ እንተሓሲቦም ከም መፈራርሒ ስልቲ ዝጥቀመሉ ምዃኑ ብዙሓት ተዓዘብቲ ዘረጋግጽዎ ሓቂ እዩ። ከም መቐጸልታ ናይዚ ኣብ ላዕሊ ኣምባሳደር ዓብዱ ሄጂ ዝተወስደ ስጉምቲ ኣብ ልዕሊ ካልኦት እውን ተመሳሳሊ ስጉምቲ ክውሰድ ትጽቢት ኣሎ ክብል ሬድዮ መድረኽ ኣቃሊሑ። ኣቡ ዘቢ። ከም መቐጸልታ ናይቲ ንርብዒ ክፍለ ዘመን ዝኽተሎ ዘሎ ገባትን ዓማጽን ፖሊሲ ንጉዳይ ብ2 ካብ 100 ዝፍለጥ ዘይሕጋዊ ግብሪ ስርዓት ህግደፍ ኣብ ኢማራት ዓረብ ዝርከቡ ዜጋታትና ዘይተኣደነ ጸቕጢ ይገብር ምህላው ካብቲ ቦታ ዝበጽሓና ዜና ኣፍሊጡ። ኣብ ኣቡ ዘቢ ብዝርከብ ኤምባስን ኣብ ዱበይ ብዝርከብ ቆንስላዊ ቤት ጽሕፈት ሓድሽ መምርሒታት ተዘርጊሑ ምህላው ተሓቢሩ። ነፍሲ ወከፍ ትካል ዝውንን ኤርትራዊ እቶት ዘርኢ ናይ ባንክ ሰነድ ናይ ስራሕ ፍቓዱን ከምጽእ፣ ከምኡ እውን እቲ ሰሪሑ ዝኣቱ ውልቀ ሰብ ናይ ስራሕ ኩንትራት እቶት ዘርኢ ሕጋዊ ሰነድ ከቕርብ ተሓቲቱ ምህላው ተረጋጊጹ። ብኡ መሰረት ድማ እቲ ዝኽፈል ብዝሒ ገንዘብ ብወከልቲ ህግደፍ ክውሰን ምዃኑ ኤርትራውያን ተቐማጦ ኢማራት ዓረብ ትእዛዝ ተመሓላሊፍሎም ምህላው እቲ ዝበጽሓና ዜና ሓቢሩ። ኩነታት መነባብሮ ዜጋታትና ኣብ ግምት ዘይምውሳድ ዘይሓላፍነታውን ውሳኔ እዚ ንብዙሓት ኤርትራውያን ኣሰንቢዱ ምህላው ብዙሕ ምዕዝምዛም ይስማዕ ምህላው ነዚ ጉዳይ ብቐረባ ዝከታተሉ ተዓዘብቲ ሓቢሮም። ኤርትራ። ጭካነ ስርዓት ህግደፍ ቀይሕ መስመር ሰጊሩ ንህዝብና ናይ ምብስባስ ተግባር ሳዕሪሩ ምህላው ካብ ኤርትራ ዝበጽሐና ዜና ኣረጋጊጹ። ኣብ ዝሓለፈ ቅንያት ካብ ግፍዒ ጉጅለ ህግደፍ፣ ካብ ሕሱም መነባብሮ ንምንጋፍ ብዝብል ተስፋታት ስግረ ዶብ ከይዶም ዕቑባ ክሓቱ ዝሃቀኑ ብዙሓት ኤርትራውያን ብጸጥታ ስርዓት ህግደፍ ከም ዝተታሕዙ ተፈሊጡ። ነቶም ደቂ ተባዕትዮ ኣሲሩ፣ ነተን ኣዴታት ድማ ኣብ መደበራት ሰራዊት መግቢ ክሰርሓን ከም ከደምቲ ከገልግላን፣ ነቶም ሒዞሞም ዝስደዱ ዝነበሩ ትሕቲ ዕድመ ዝኾኑ ደቆም ከኣ ኣኪቦም ናብ ናቕፋ ከም ዘብጽሕዎም ቤት ጽሕፈት ዜናን ባህልን ግንባር ሃገራዊ ድሕነት ኤርትራ ካብ ውሽጢ ሃገር ብዝረኸቦ ሓበሬታት መሰረት ኣቃሊሑ። ከምዚ ዓይነት ውሳኔ ክውሰድ ኣቐዲሙ ተመዲቡ ምንባሩ ዝተፈልጠ ኮይኑ፣ ሕጂ ግን ጉጅለ ህግደፍ ድግድጊት ተዓጢቑ ተደራራቢ ወጽዓን ኢሰብኣዊ ግፍዕን ኣብ ልዕሊ ህዝብና ከውርድ ጀሚሩ ምህላዉ ተፈሊጡ ኣሎ። ኣትላንታ። ኤርትራ ሓንቲ ካብተን ብዓለም ደረጃ ኣብ ኣዝዩ ኣህጉራዊ ተነጽሎ ትነብር ሃገር ምዃናን፣ ህዝባ ዘሕልፎ ዘሎ ስቅያት ከይቃላሕ ጸገም ኮይኑ ምህላውን ከር ዝተባህለ ኣህጉራዊ ትካል ብዕለት 26 ጥሪ 2017 ኣብ ኣርሚ ኒውስ ዝበሃል ጋዜጣ ዘውጽኦ ጸብጻብ ገሊጹ። ጋዜጠኛታት ናብ ኤርትራ ንኸይኣትዉ ስለ ዝተኸልከለን፣ ናይ ረድኤት ሰራሕተኛታት ማሕበር ድማ ህዝቢ ዘሕልፎ ዘሎ መከራን ስቓይን ንምቅላል ሓገዛት ንኸእትዉ ስለ ዘይፍቀድ፣ ንህዝቢ ኤርትራ ዓቢ ግድል ኮይኑ ምህላዉ እቲ ጸብጻብ ገሊጹ። 2 ሚልዮን ዝግምገሙ ዜጋታት ኣብ ኣዝዩ ሕማቕ ናይ መነባብሮ ኩነታት ከም ዝርከቡን፣ ቁጠባዊ ዕብየት ኣብታ ሃገር ክረጋገጽ ስለ ዘይከኣል፣ ብዙሓት ኤርትራውያን ናብ ስደት ገጾም የምርሑ ምህላዎም ሕቡራት መንግስታት ኣብ ዘውጽኦ ጸብጻብ ሓቢሩ። እቲ ኣብ መንገዲ ከጋጥሞም ዝኽእል ሞትን ካልእ ጸገማትን ከየገደሶም፣ ኣብ ሓደ ወርሒ ከባቢ 5,000 ኤርትራውያን ናብ ስደት ከም ዘምርሑ እቲ ጸብጻብ ኣሚቱ። ልዕሊ 50 ካብ ሚእቲ ህጻናት ኤርትራ ብጉድለት መግቢ ከም ዝሳቐዩን፣ ኤርትራ ኣብ 2016 ሓንቲ ካብተን ኣብ ኣዝዩ ኣሰካፊ ናይ መነባብሮ ኩነታት ዝርከባ 10 ሃገራት ምዃና ጸብጻብ ኣህጉራዊ ትካል ከር ገሊጹ። ክቡራትን ክቡራንን ሰማዕትና፣ ንሎሚ ዘዳለናልኩም ዜና ኣብዚ ይድምደም። ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። ክቡራት ሰማዕትና፣ ኩነታት ስርዓት ኢሳያስ ኣዝዩ ዝዳኸመ እዩ ኣብ ትሕቲ ዝብል ኣርእስቱ ንሎሚ ኣዳሊናልኩም ዘለና ሓተታ ነቕርበልኩም። ምንቅስቓስ 21 ጥሪ 2013፣ ኮሎኔል ስዒድ ዓሊ ሓጃይ ወዲ ዓሊ ንገለ ወተሃደራውያን መኮንናት ዝመርሕዎ ፈተነ ዕልዋ መንግስቲ ስርሒት ፎርቶ፣ ትግበራ ቅዋም፣ ናይ ፖለቲካ ሕልና እሱራት ምልቃቕን ስልጣን ንህዝቢ ምርካብን ዝጠልብ ኣዋጅ ንምንባብ ጥራይ ዘይኮነ፣ እንተላይ ኣብ ኣዳራሽ ሃገር ኣኼባ ንምግባር ወሲኑ ዝነበረ መላኺ ኢሳያስ ምእሳር ዝዓለመ እዩ ነይሩ። እንተኾነ ግን፣ ኢሳያስ ነቲ ዝመደቦ ኣኼባ ብምቕያር ናብ ቤት መንግስቲ ከም ዝካየድ ገይርዎ። እዚ ድማ ነቲ ፈተነ ንምፍሻል ኣብቲ ስርሒት እቲ ካብ ክሳተፉ ዝተባህሉ ገለ ላዕለዎት መኮንናት ክሳብ ክንደይ ከቢድ ክሕደት ከም ዝፈጸሙ ብንጹር ዘርኢ ምልክት እዩ። ኣብ መጨረሻ ህሞት ላዕለዎት ዕሉላት ጀነራላት ኣብ ጎኒ ኢሳያስ ደው ዋላ እንተበሉ፣ ምንቅስቓስ ፎርቶ ብቁም ነገሩ ንዲክታቶርያዊ ስርዓት ተፈታቲንዎ ጥራሕ ዘይኮነ፣ ብርግጽ ንክወድቕ እውን ዓቢ ዕድል ነይሩ እዩ። ነዞም ጸረ ህዝቢ ዝኾኑ ዕሉላት ጀነራላት እዚኣቶም ንዲሞክራስያዊ ለውጢ ባይታ ንክኸፍት ሓደ ታሪኻዊ ዕድል እንተኾለፍዎ፣ ካብኡ ዝርሑ ረብሓ ህዝቢ ኤርትራ ዝሕልን እውን ኣብ ቅዋም ዘትከለ ናይ ሓባር ሰላማዊ ንመነባብሮ፣ ፍትሓዊ ሽርክነትን ማሕበራዊ ፍትሕን ዘንግስ ካልእ ታሪኻዊ ዕድል ከም ዝመጽእ ታሪኻዊ ግድነት እዩ። ናይ ህዝቢ ኤርትራ ሓቀኛ ድልየት ንዲሞክራስያዊ ለውጢ ቀጻሊ ቃልስን ተኸታታሊ መኸተን ከም ምዃኑ መጠን፣ ብፍሽለት እንኮ ስርሒት ፎርቶ ዝዕቅንን ዝገልጽን ኣይኮነን። እኳ ደኣ ቃልሲ ህዝቢ ኤርትራ ምእንቲ ዲሞክራስያዊ ለውጢ ንምርግጋጽ ክሳብ ዓወት ቀጻሊ እዩ። ስርዓት ህግደፍ ኣብ ጸጥታዊ መዳያት ንዝጥቀመሎም ትካላቱ ይተኣማመነሎም ብዘይምህላው፣ ኣብ ብዙሕ ከተማታት ዝፍጽሞ ዘሎ ጭውያን ካብ ዲፕሎማስያዊ፣ ዜናውን ስነ ጥበባውን ክፍልታት በብግዜኡ ሓያሎ ባእታታት ይርሕርሕዎ ኣለዉ። እዚ ኸኣ እናሻዑ ንዓቕሙ ዘዳኽም እዩ። ስለዚ ማዕበል ቃልሲ ህዝቢ ኤርትራ ንዲሞክራስያዊ ለውጢ ምግንፋሉ ዘይተርፍ እዩ። እዚ ናይ ዲፕሎማስያውን ስነ ጥበባውን ስርዓት ህግደፍ ምርሕራሕ፣ እዚ ስርዓት እዚ ኣብ ኩሉ ክፍልታት ሕብረተሰብና ተነጺሉን ኣብ ናይ ዓጽረ ሞት ይሰሓግ ምህላዉ ዘንጸባርቕ እዩ። ከምቲ ኣብ ዝሓለፈ ዓመት ኣብ ናይ ጂኔቫ ንኻልኣይ ግዜ ዝተኻየደ ሓያል ሰላማዊ ሰልፊ ከም ዝረኣናዮ፣ ገለ ካብቶም ንስርዓት ህግደፍ ራሕሪሖም ዝኸዱ ኣብ መስርሕ ተቓውሞ ይሕወሱ ምህላዉ እዩ። እዚ ጽቡቕ ምልክት እኳ እንተኾነ፣ ረብሓ ህዝቦም ልዕሊ ውልቃዊ ረብሓታት ብምስራዕ፣ ስርዓት ህግደፍ ኣብ ልዕሊ ህዝቢ ዝፍጽሞን ገበናት ንምቅላዕ ኣብ ዝግበር ዘሎ ጻዕርታት እጃሞም ከበርክቱ ንጽውዕ። ስርዓት እስያስ ኣብ ከተማታትን ገጠራታትን ኣንጻሩ ዘቕንዐ ተቓውሞ ህዝብና ኣይፈልጥን እዩ ማለት ኣይኮነን። ከምቲ ልሙዱ ተቓውሞ ህዝብና ንምጭፍላቕን ዝያዳ ጨካን ስጉምትታት ክወስድ እዩ። እዚ ድማ ስርዓት ህግደፍ ንምውዳቕ ኩሉ መዳያዊ ምምውሃድ ዘካይድን መሳርዕ ተቓውሞ ዝፈጥርን መሪሕነት እንተተረኺቡ፣ ንቁጥዐ ህዝብና ዝያዳ ክብርኾን ኣብ ግጥምያ ከእትዎን ዝድርኽ እዩ ዝኸውን እምበር፣ ንህዝብና ዘንበርክኽ ኣይክኸውንን እዩ። ኣብዚ ወርሒ እዚ ተምሃሮ ቅድስቲ ማርያም ኣብ ኣስመራ ዘካየድዎ ነድሪ ዝመልኦ ተቓውሞ፣ ነዚ ህዝባዊ ቅዋሜ ኩነታት ሃገርና ኣብ ምዕራይ ኣገዳሲ ግደ ዘለዎም ሕብረተሰባዊ ቀጸላ ዘካይድዎ ከም ምዃኑ መጠን፣ ዕቱብ ኣቓልቦ ዝስሕብ እዩ። ከምኡ እውን ከምቲ ኣብ ዝሓለፈ እዋናት ኣብ ኤርትራን ኢትዮጵያን ኣብ ሱዳንን ኣብ ማእከላይ ኣፍሪቃ ወዘተ ዝተራእዩ ናይ ተምሃሮ ዝተወደበ ቃልስታት ጸረ መግዛእቲ ምልካውያን ስርዓታት ንዝቐንዐ ህዝባዊ ቃልስታት ሓያል ደራኺ ሓይሊ እዩ ነይሩ። ከምኡ እውን 2001 ተቓውሞ ተምሃሮ ዩኒቨርሲቲ ኣስመራ ንስርዓት ህግደፍ ክንደየናይ ከም ዘስግኦን ዘሰንበዶን ርኢና ኢና። ከም መቕጻዕቲ ኸኣ ናብ መዓስከራት ዊዓን ሳዋን ወሲድዎም። ኣብዚ እዋን እዚ ሰፊሕ ሓፋሽ ንምጉስጓስ ከምቲ ዶክተር ዩሱፍ ብርሃኑን በሺር ኢስሓቕን ኣብ ሎንዶን፣ በርሚንግሃምን ካልእ ከባቢታት ኤውሮፓን ዘካየድዎ ንጥፈታት መድረኽ ዝጠልቦ ኣካል ናይቲ ጽዑቕ ምንቅስቓስ መሪሕነት እዩ። ኣብ ከምዚ ዝኣመሰለ ንጥፈታት ሰፊሕ ሓፋሽ ዲሞክራሲያዊ ለውጢ ንምቅልጣፍ ሃገራዊ ግድኡ ንምዕዛዝ ኣብ ቃልሲ ክውሕዝ ምዝኽኻር ኣገዳሲ እዩ። ነዚ ክውን ንምግባር ድማ ኩሉ ዝረአን ዝስማዕን መሳርሕታት ዜናታት ተቓውሞ ብስሙር ኣንፈት ምምራሕ የድሊ። ዲክታቶርያዊ ስርዓት ህግደፍ ግድን ክወድቕ እዩ። ክቡራን ሰማዕትና፣ ንሎሚ ዘዳለናልኩም ፖለቲካዊ ሓተታ ኣብዚ ይፍጽም። ምስ ዝተረፈ መደባትና ድማ ሰናይ ምክትታል። እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። ብመጀመርያ ካብ ሬድዮ ኣዳል ምዉቕ ሰላምታ ይብጻሕካ። ኣቐዲመ ሽምካ ንሰማዕትና ከተላልዮ ብኽብሪ ይሓተካ። ስመይ ኣድሓኖም ተኽለሚካኤል ወይ ወዲ ዓሊ፣ ካብ እስራኤል እየ። ኦኬ፣ ቀጺለ ኣብ እስራኤል እትርከቡ ስደተኛታት ኤርትራውያን መነባብሮኹም ብዝምልከት ሕጽር ዝበለ ቃል መሕተት ምሳኻ ክነካይድ ኢና። ነመስግነካ። ካብኡ ቀጺለ ቀጥታ ኣብ ሕቶይ ክኣቱ፣ ኣብ እስራኤል ክንደይ ትኾኑ ስደተኛታት ትርከቡ? እወ፣ ኣብዚ እስራኤል ካብ 2007 ጀሚሩ ስጋብ እዚ 2011 መጠረሽታ ናይዚ እስራኤል ነዚ መስመር ክሳብ ተዓጽዎ ክሳብ ልዕሊ 35,000 ንኸውን ኤርትራውያን ዝተፈላለየ ዕድመ፣ ዓበይቲ፣ ንኣሽቱ፣ ደቂ ኣንስትዮ ኣቲና ኣለና። ግን እዚ ሰዓት እዚ ዘሎ ኩሉ ግዜ እቲ ስደተኛ ጽንክር ዝበለ ሃዋህውን ብመንግስቲ እስራኤል ኣዝዩ ሓርፋፍ ዝኾነ መነባብሮን እዩ ዝነብር ዘሎ። ኦራይ፣ ኣብቲ ሽግራቱ ክንኣትወሉ ኢና። መጀመርያ ክሓተካ ዝደሊ እቲ ምኽንያት መሰደዲ ናይዚ ኩሉ መንእሰይ ካብ ኤርትራ ከተብርሃልና ዶ ትፍትን? እወ፣ ልክዕ እዩ። እዚ እኳ ንኩሉ ሰብ ርዱእ እዩ ሓዊ ሰዓት፣ ግን ንስለ ሕቶኻ ግን ንሕና ከም ኩሉ ህዝቢ ዓለም ሃገርና ዝነበረ ስርዓት ናይ ደገ ሓይሊ ኣሊና፣ ብደቂ ሃገር ናጽነት ዝወጸት ሃገር ግን ከኣ ተገልቢጡ ብደቂ ሃገር ዜጋታታ ዝተጎብጡላ ዓዲ ብምዃና እቲ ቀንዲ መሰደዲና እቲ መላኺ ስርዓት ውድብ ህዝባዊ ግንባር ዝነበረ ዳሕራይ ህግደፍ ዝተቐየረ ኣብ ልዕሊ ኩሉ ካብ ሰብ ጀሚርካ ክሳብቲ ዝደቐቐ ንዋት ናይቲ ሃገር ገቢቱ ብምሓዝ ኣብ ልዕሊ ኩሉ መሓውራት ናይቲ ሃገር ኣብ ትሕቲ ቀይዲ ስለ ዘእተዎ እቲ መንእሰይ ከኣ ሓደ ሕግን ስርዓትን የለን። ካልኣይ ውድብ ዕስክርና እቲ ቀንዲ ነዚ ኩሉ ጉዳይ ዘብጽሖ። ኣይ ካብ ትምህርቲ ኣይ ካብ ሓዳር፣ እቲ መንእሰይሲ ናይ ምንባር ሕቶ ስኢኑ እዩ ብሓጺሩ። ማለት እዩ። ናብኡ ንክመጻካ እንድየ፣ ንስኻ ከም ዜጋ ትዛረበሉ መሰል የብልካን፣ ትሓተሉ ባይታ የብልካን። ኩሉ ግዜ ኣብ ትሕቲ መግዛእቲ ናይቶም መለኽቲ ስርዓታት ኢኻ፣ ኣብ ናቶም ዋንነት፣ ኣብ ናቶም ምምሕደራ፣ ኩሉ ግዜ እታ ህይወትካሲ ንስኻ ከም ህይወትካ ኣይተመሓድራን ኢኻ፣ ንሳቶም እዮም ዘመሓድርዋ። ስለዚ እቲ ሰብ ብመደቡን ብኣፍልጦን ኣይኮነን ተሰዲዱ፣ እንታይ ደኣ ብዘይ ልቡ እግሩ ናብ ዝመርሖ ጥራሕ እዩ ክስደድ ተገዲዱ፣ እቲ ናይ መጠረሻ መደምደምታ ማለት እዩ። ሕራይ፣ እዚ ሓፈሻዊ ስእሊ ኮይኑ፣ እቲ ሰብ ማለት ወይ መንእሰይ ብሓፈሽኡ ካብ ኤርትራ ክወጽእ ከሎ ስጋብ እስራኤል ዝበጽሕሲ እንታይ ዓይነት ጸገማት ሰጊሩ እዩ እስራኤል በጺሑ? ዋላ እኳ ርዱእ እንተኾነስ፣ ቀጥታ ካባኻ ክንሰምዖ። ናይ ብሓቂ ኣዝዩ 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 ካብቲ ኣብቲ ሃገር ዘጋጥሞ ዝነበረ ዘይፍለ፣ መዳርግቲ ኣልቦ ዝኸውን ካብ ከባቢ ዶባት ምስ ጀመረ፣ ብረሻይዳ ይጭወ፣ ኣብኡ ከሰላ ከባቢ ብዙሕ ተሓዊልን መግረፍትን ይወርዶ። ካብኡ ምስ ወፀ ከዓ ብወነንትኡ ዘይኮነ በቶም ሒዞሞ ዝነበሩ ከዓ ንሲና ይመፅእ፣ ኣብ ሲና እውን ይግረፍ። ናይ ብሓቂ እቲ ዝተረፈን ዝኣተወን ማዕረ ቁፅሪ ክንብሎ ንኽእል ኢና ንዓና ንኤርትራውያን። እዚ ኣብ ልዕለና ዝወረደ ፀገም ማለት እዩ። እዚ ኢልካ ክትፅብፅቦን እዚ ኢልካ ክትገልፆን ኣዝዩ ዘስካሕክሕ ሽግር እዩ ሓሊፉ ስጋብ እዚ እስራኤል ንበፅሕ ማለት እዩ። ምክንያቱ ንስኻ ብባጀትካ ኣይኮንካን ትንቀሳቐስ፣ ብድሌትካ ኣይኮንካን ትንቀሳቐስ፣ ብድሌት ናይቶም ኣብቲ ዞባ ዝሓዙኻ ሰባት ኣብ ዝኾነ ቦታ ትበፅሕ። ስለዚ ንሕና ኣብ እስራኤል ክሳብ ንበፅሕ ማዕረቶም ዝበፃሕና ሰባት እንዳገደፍና ኢና መፂና ኣብዚ ናይ ሳህራ ቦታ ማለት እዩ። ራይ፣ እቲ ኣብ እስራኤል ምስ በጻሕኩም ከ እቲ ትጽቢታት ዝነበረ ከምቲ ተጸበኽሞ ዶ ጸንሓኩም ወይ ከመይ ይመስል? እንታይ ይመስል? ማሲ ንሰምዕ ከም እሱራት እውን ብዙሓት ኤርትራውያን ኣለዉ ይስማዕ። ምስኡ ትንክፍ ኣቢልካ ተገሊጽካልና ጽቡቕ ነይሩ። እወ፣ ሕጂ እቲ መጀመርታ ንዶብ እስራኤል ምስ ኣተኻ ኣብ ሓደ ጽኑዕ ዝኾነ ካምቢ እዮም ዘእትዉኻ። ካምቢ ዘይኮነ ከዓ ቤት ማእሰርቲ ኢኻ ክትብሎ ትኽእል። ኣብኡ ዋላ ሓንቲ ትሓተሉ የለን። ኣብ ካልእ ሃገር ክትኣቱ እንከለኻ መጀመርታ እቲ ግቡእ ዝኾነ ሕቶ ግበረልካ፣ ብድሕሪኡ ከዓ እቲ ናይ መሰል ደቂ ሰብ ከዓ ብፍኑው ዝኾነ ኣተሓሕዛ መጽናዕቲ ተገይሩ ከዓ እቲ ግቡእን መሰልን ናይ ስደተኛ ይወሃበካ ማለት እዩ። ኣብ እስራኤል ግን ብመንጽሩ እዩ። እንታይ እቲ ብመንጽር ዝገብሮ? ንልዕሊ ወርሒ ዝኸውን ትእሰር፣ ብድሕሪኡ ማኪና ናቶም ገይሮም ኣብቲ ማእከል ከተማ ናይ ተል ኣቪቭ ኣብኡ ይድርብዩኻ ማለት እዩ። ሕጂ ሰብ እንድሕር ኣለካ ኣብ ገዝኡ ወስደካ፣ ሰብ ተዘይብልካ ግን ኣብቲ እንዳ ሳዕሪ ዝበሃል ከም ልምዳዊ ኣዘራርባ ኣብኡ ኢኻ ትድቅስ ማለት እዩ። ድሕሪ እዚ ነዊሕ ግዜ እቲ ዶባት ምስ ተዓጽወ ድሒሩ ዘምጽኦ ፖሊሲ መንግስቲ እስራኤል ከኣ እቲ ካምቢ ዝብል እዚ ናይ ሕጂ ጅሆ ዝሕዘሉ ዘሎ ሰባት ንሱ ልዕሊ 2000 ዝኾኑ እቲ ሓደ ብሳህሬኑም ከባቢ 500 ዝኾኑ እቲ ሆሎት ዝበሃል ከኣ 1500 ዝኾኑ መንእሰያት ወይ ከኣ ሓተቲ ዑቕባ ኣለዉ። ብሓፈሽኡ እቲ ኖሮ ናይ እስራኤል ክሳብ ሕጂ መዕረፊ ዘይተረኽቦ ካብዚ ዓቕሊ ጽበት ብምግባር ንኡጋንዳ ድዮም ንሊብያ ድዮም ክኸዱ ቁጽሪ ዘይብሎም ኤርትራውያን ኣብ ባሕሪ ይኹኑ ብጉዳይ እምነቶም ይኹኑ ኣብ ዝተፈላለዩ ቁጽሪ ዘይብሎም ካብ እስራኤል ወፂኦም ካልእ ህይወት ንኸጥርዩ ብምባል ዝጠፍኡ ዘለዉ ብጣዕሚ ኣዝዩ ብዙሕ እዩ። እቲ ኣብ እስራኤል ዘሎ ሰብ ከዓ እንዳተሃድነ ኣብቲ ቤት ማእሰርቲ፣ ካብቲ ቤት ማእሰርቲ ግን ብቐንዱ እዚ ትማሊ ዝነበረ ናብቲ ሕቶና ክንኣቱ እኳ ንኽእል ንኸውን፣ ግን ኣስዕብ ኣቢለ እቲ ቀንዲ ምኽንያት ናይ ትማሊ ዝነበረ ሰላማዊ ሰልፊ እውን እዚ ናይ ሆሎት ወይ ከዓ ናይ ሳህሮኒዮም ቤት ማእሰርቲ ደው ይበል ዝብል ንሳቶም ዘበገስዎ ስነ ሓሳብን ንሳቶም ዘበገስዎ ዕላማን እዩ ነይሩ። ክሳብ ከምዚ ዓይነት ኣካይዳ ኣብ እስራኤል ኣሎ ማለት እዩ። ዘለና ሓበሬታ ማለት ትማሊ ሓሙስ 26 ብዙሓት ማዕረ 13 ባሳት ዝኾኑ መንእሰያት ተሰቒሎም ንተል ኣቪቭ ሰላማዊ ሰልፊ ኣካይዶም። ስለዚ በዚ ትጠቕሶ ዘለኻ ኮይኑ ከመይ ነይሩ እቲ ማለት ደገፋት ኣለዎም ድዩ ካብቲ ዝተፈላለዩ እስራኤላውያን ይኹኑ ከመይ ነይሩ? ሕጂ እንታይ እቲ ኣብቲ ሓደ ካብ ኣብ የሩሳሌም እዩ ነይሩ እቲ ኣብቲ ናይ ከነሴት ናይ ፓርላማ ሚኒስቴር እዩ ነይሩ እቲ ሰላማዊ ሰልፊ ካብ ተል ኣቪቭ ዝተቐመጡ ተል ኣቪቭን እንደገና ከዓ ካብ ሆሎት ዝመፁን እዮም ተሳቲፎሞ እቲ መስርሕ። እቲ ካብ ናይ ካልእ መዓልቲ ፍልይ ዘብሎ እንድሕር ኣልዩ ኮይኑ ብብዝሒ ማስ ሜድያ ናይዛ ዓዲ ዝተሳተፍዎን ዘቃልሕዎን ብዕቱብ ሪኦም ከዓ ኣብ ነብሲ ወከፍ ዓንድታት ናቶም ኣስፊሮሞ ኣለዉ ብተገዳስነት። እቲ መልሲ ግን ነቲ ፓርላማ እስራኤል ስለ ዝምልከት ቀስ ኢልካ ዝረአ እዩ ማለት እዩ። ኦኬ፣ ብመጨረሻ ተልእኾ ንህዝቢ ኤርትራ ብጠቕላላ፣ ንመንእሰይ ድማ ብፍላይ ኣብ ውሽጢ ኤርትራ እንታይ ከተመሓላልፍ ትደሊ? እወ፣ ልክዕ እቲ መንእሰይ ኣብ ኤርትራ ዘሎ ጥራሕ ኢልና ክንሓልፎ ዘይኮንና፣ ኣብ ዝኾነ ይኹን ክፍለ ዓለም ዘሎ መንእሰይ ኤርትራ፣ ንሕና ብዘይካ ጡብ ኣዴና ክንነብር ዘይንኽእል ሕብረተሰብ ኢና። ኤርትራ ቅድሚ ሕጂ ዋጋ ከፊልናላ ኢና። ሕጂ እውን ዋጋ ትሓተና ኣላ። ኤርትራ ናይ ምዕቃባ ናይ ዝኾነ ይኹን ዜጋ ሓላፍነት እዩ። ብፍላይ ከኣ እቶም ኣብ ውሽጢ ዘለኹም ክሳብ ሕጂ ኣርዑት ካብ ክሳድኩም ዘይወረደ ከቢድ ጾር ኣብ ዝባንኩም ኣሎ። ምኽንያቱ ናይቶም ዝሓለፉን ዘለውን ወለዶታት ድንድል መሰጋገሪ ክስጋብ ዝኾንኩም እቲ መፍትሒ ከኣ ኣብ ኢድኩም ጥራሕ እዩ ዘሎ። ስለዚ ክቡር መንእሰይ ኤርትራ፣ ኤርትራ ብኤርትራውያን ከምቲ ናይ ቅድሚ ሕጂ፣ ሕጂ እውን ሃገርና ከነድሕንን ኣብ ዓማጽያ ኣሊና ኣብ ህንጸታ ክንሰጋገርን ናይ ነዊሕ ራእን ናይ ነዊሕ ስትራተጂን ብምውጣን ነዚ ነገር እዚ ብዕቱብ ክንሰርሓሉ ኣለና ክብል ይምሕጸን ማለት እዩ። የቐንየልና። ሰላምን ራህዋን ንትምነ ንኩልኹም ኣብ እስራኤል እትርከቡ። ስለዚ እቲ መንእሰይ ድማ ተሪሩ ክጸንዕን ክቃለስን እቲ ዘለዎ ውርደት ናብ ሰላምን ራህዋን ቅሳነትን ዝመልኣ ኤርትራ ንክተብል ጻዕርታቱ ክቕጽል እያ እታ መልእኽቲ። ነመስግነካ፣ ብጣዕሚ ነመስግነካ። ኣነ እውን ስለቲ ደዊልኩም ነዚ ኢንተርቪው ዕድመ ዝገበርኩምለይ ብስመይን ብስም ኩሎም ኣብ እስራኤል ዝነብሩ የቐንየለይ ክብል ይፈቱ። ብምኽንያት ዝኽሪ ስርሒት ፎርቶ መስዋእቲ ጅግና ስዒድ ሓጃይ ወዲ ዓልን፣ እዚ ስርሒት እዚ ብኸመይ ተበጊሱ? መን እዮም ከ እቶም ቀንዲ ኣዋፈርቱ? ንምንታይ ከ ዕላምኡ ክወቅዕ ኣይከኣለን? ዝብል ሕቶታት ኣልዒልና፣ ነቲ ኣብ ሓንጎል ብዙሓት ካባና ሰፊሩ ዘሎ ጽልግልግ ዝበለ ስእሊ፣ በዚ ኣብ ውሽጢ ሃገር ካብ ዝርከቡ ብጾትና ዝተዳለወ ጽሑፍ ኣቢልና ከነብርሆ ፈቲንና ኔርና። ኣገዳስነት ናይቲ ጉዳይ ብምርኣይ ድማ እንሆ ደጊምና ነቕርበልኩም ኣለና። ሰናይ ምክትታል። እዚ ካልኣይን ናይ መጨረሻን ክፋል እዩ። ብወገን ዑስማን ሳልሕ ዝምራሕ ክፍሊ ሰራዊት 17 ኣብቲ መጀመርያ ናይ ምውዳብ ምንቅስቓስ ዑስማን ሳልሕ ንባዕሉ ጽኑዕ መርገጽ ስለ ዘይነበሮ ብዙሕ ኣይደፍኣሉን ነይሩ። ኣብ መጨረሻ ግን ስዉእ ወዲ ዓልን ሙስጠፋ ኑር ሑሴንን ምስኡ ብምርኻብን ብምልዛብን ከዕግብዎ በቒዖም። ስዉእ ወዲ ዓሊ ንክፍሊ ሰራዊት መካናይዝ 42 ካብ መራሒ ሓይሊ ንላዕሊ ኣብ በሪኽ ሑጻ ዝበሃል ኣብ ሃዘሞ ዝርከብ ቦታ ብምእካብ ናይ ደሞዝ ሕቶ ይደግመሎም እሞ፣ ኣቱም ሰባት ጉዳይ ገንዘብ ይኹን ኩነታት ከተመሓይሹ ካብ ደለኹሞ፣ ንሕና ኩላትና ተሓጋጊዝና ለውጢ ንምምጻእ ክንንቀሳቐስ ኣሎና። ኣብ ሃገርና ቅዋማዊ መንግስቲ ክንተክል ክንጽዕር ኣለና። ክሳብ ናብኡ ንበጽሕ ብጀነራል ስብሓት ኤፍረም ዝምራሕ ግዝያዊ መንግስቲ ከነቕውም ይግባእ ዝብል ርእይቶ ከም ዘሎ ይሕብሮም። መብዛሕትኦም ብፍሱህ ገጽ ክቕበልዎ ከለዉ፣ ገለ እውን እቲ ኩነታት ደንጽይዎም ምህላዉ ኣብ ገጾም ይረአ ነበረ። እንተኾነ ግን ዋላ ሓደ እውን ይኹን ተቓውሞ ኣይነበሮን። ምዕባለታት ከምዚ ኢሉ እናተጓዕዘ ስጉምቲ ዝወሰደላ ዕለት ኣኸለት፣ ናይ 0 ሰዓት። ጅግና ወዲ ዓሊ ለይቲ ዕለት 20 ጥሪ 2013 ታንክታት ካብ ዑና ጎና ከባቢ እንዳባ እስጢፋኖስ ሃዘሞ ተበጊሰን ንግሆ ዕለት 21 ጥሪ ናብ ቀላይ በዓተት ገጸን ኣምራሓ። ኣብኡ ምስ በጽሐ ነዳዲ ምልእወን ዝብል ትእዛዝ ናብ ወዲ ረሺድ ኣመሓላለፈ። ወዲ ረሺድ ትእዛዝ ንኽፍጽም ኣብ ዝቀራረበሉ ዝነበረ ሓላፊ ናይቲ ቦታ ነዳዲ ከምላኣካ ትእዛዝ የብለይን ብምባል ይኽልክሎም። ወዲ ዓሊ ኣብ ማይ ዓይኒ ምስ በጽሐ ነዳዲ ከም ተኸልከሉ ብቴሌፎን ምስ ተሓበረ ብቐጥታ ናብቲ ቦታ ተመሊሱ ብሓይሊ ኸኣ እተን ታንክታት ነዳዲ ከም ዝመልኣ ገበረ። ብመሰረት እቲ ኣቐዲሙ ተወጢኑ ዝነበረ መደብ ኣብ በዓል ተኹል ምስ በጽሐ፣ ዑስማን ሳልሕ ዝመርሐን ኣርባዕተ ዓበይቲ መኻይን ማርሴድስ ሰራዊት ዝጸዓና ከም ዝርከባ ይኸውን። ስዉእ ወዲ ዓሊ ንዑመር ጠዊል ደዊሉ ስለምንታይ ነቲ ሓላፊ ነዳዲ ዘይሓበርካዮ ክብል ሓተቶ። ዑመር ጠዊል ብወገኑ እቶም ብጾትና ክሒዶምና እዮም፣ መዓልቲ ክንቅይር ኣለና፣ ስለዚ ናብ ቦታኻ ተመለስ ምስ በሎ፣ ስራሕ ቆልዑ መዓስ ኮይኑ ሕጂ ዝምለስ ብምባል ብዙሕ ይጨቓጨቑ፣ ኣብ ዘይምርድዳእ ድማ ይበጽሑ። ሰራዊት ከኣ እቲ ዝግበር ዝነበረ ዝርርብ ይሰምዑ ብምንባሮም ሞራሉ ቁሩብ ክትንከፍ ይጅምር። ወዲ ዓሊ ጉዕዝኡ ናብ ኣስመራ ገጹ እናቐጸለ ናብ ሓደ ካብቶም ምስኡ ተሰማሚዖም ዝነበሩ ዓበይቲ ሓለፍቲ ይድውል። እቲ ዝተጓነፈ ተረኽቦታት ድማ ምስ ሓበሮ፣ ዘረባ ዑመር ጠዊል ኣይትስማዕ፣ ጉዕዞኻ ስቕ ኢልካ ቀጽል ኢሉ ኣተባብዖ። ነቲ ኣብ ኣስመራ ገጹ ዝመርሕ ዝነበረ ሓይሊ ንምግታእ ናይ ሙሉእ መካናይዝ ሓላፊ ወዲ ሞክየ ይስደድ። ስማዕ ወዲ ዓሊ፣ ብናይ መን ትእዛዝ ምስ መን ተረዳዲእኻ ኢኻ ነዘን ታንክታት ኣንቀሳቒስካየን ይብሎ። ካብኡ ዝተላዕለ ክልቲኦም ሓደን ክልተን ተባህሉ ተኹሲ ይኽፈት፣ ወዲ ሞክየ ድማ ይውጋእ። ሳልሕ ዑስማን ስለምንታይ ትትኩሰሉ? ደም ክፈስስ ኣይንደልን ኢና ይብሎ እሞ፣ ጅግና ወዲ ዓሊ ኸኣ ስቕ በል፣ ከይሃረምካ ወይ ከይተሃረምካ ዝመጽእ ለውጢ የለን ይብሎ። እዚ ናይ ለውጢ ጉዕዞ ኣስመራ ምስ በጽሐ፣ ቀጥታ ናብቲ ኣብ ፎርቶ ዝርከብ መደበር ክፍሊ ዜና ቴሌቪዥን ገጹ ኣምረሐ። ጅግና ወዲ ዓሊ ናብ መደበር ብምእታው፣ ብቲቪ ኤረ ኣቢሉ ሓሙሽተ ነጥብታት ዝሓዘለ ኣገዳሲ መልእኽቲ ንምምሕላፍ መዝጊቡ፣ ነቶም ናይ ዜና ኣቕረብቲ ክልእክዎም ኣዘዞም። እቲ መልእኽቲ ኸኣ ብቲቪ ተቓልሐ። ካልእ መልእኽቲ እውን ክፍኖ ምስ ኣዳለዉ፣ እቲ መልእኽቲ ካብቲ ቦታ ተመሓላሊፉ ከብቅዕ፣ እንተኾነ ግን እቲ ፈነዋ ናብ ህዝቢ ክበጽሕ፣ ኣብ ቤት ጊዮርጊስ ዝርከብ ቀንዲ ናይ ፈነዋ ሬድዮ ሪሰፕተር ተዓጊቱ ተረፈ። ፈነዋ ቲቪ ኤረ ድማ ዳግመ ምሉእ መዓልቲ ጠጠው ኢሉ ከም ዝወዓለ ኩላትና ዝተኸታተልናዮ ጉዳይ እዩ። ካብተን ሓሙሽተ ክመሓላለፋ ተመዲበን ዝነበራ ነጥብታት፣ ቅዋም ይተግበር፣ ፖለቲካውያን እሱራት ይለቐቑ፣ መነባብሮ ኣባላት ሰራዊት ይመሓየሽ ዝብል እየን። ኣብዚ ግዜ እዚ ዑስማን ሳልሕ ምስ ገለ መራሕቲ ምስ ሃደመ፣ እቲ ዝዓበየ ክፋል ናይቲ ኣብቲ ቦታ ዓሪዱ ዝነበረ ሰራዊት ንዕኦም ብምርኣይ ጠጠው ክብል ኣይከኣለን። ወዲ ዓሊ ካብ ቲቪ ኤረ ውጽእ እንተበለ፣ ብጀካ ሓንቲ ታንክ ምስ ናይ ከቢድ ብረት መድፍዕንጂ ካልእ ኩሉ መንገዱ ጸሪጉ ጸንሖ። እዚ ኩሉ ጥልመት ምስ ረኣየ ጅግና ስዉእ ስዒድ ሓጃይ ወዲ ዓሊ መኪንኡ ኣልዒሉ ነቲ ምስኡ ዝነበረ ብጻዩ፣ ድላይካ ምርጫ ክትወስድ ትኽእል ኢኻ፣ ኣነ ግን ክሳብ ዝስዋእ ክቕጽል እየ ኢሉ ተወንጨፈ። ልኡኻት ናይ ኢሳያስ ድማ ደድሕሪኡ እናሰዓቡ ተታኾስዎ። ጅግና ወዲ ዓሊ ድማ ክሳብ መጨረሻ ጥይቱ ትውድእ ተታኲሶም ብጅግንነት ድማ ተሰውአ። ነዚ ብጅግና ወዲ ዓሊን ብጾቱን ዝተገብረ ቅያ ንምንእኣስ፣ ህዝቢ ንኸይስዕቦም ዲክታቶርያዊ ስርዓት ህግደፍ ከይሓፈረ ዘይመልክዑ ክህቦ ፈተነ። ኣብ መጀመርያ ገለ ከም ዘይተረኽበ ክገልጾ እንተፈተነ፣ ድሮ ህዝብን ዓለምን ዝፈልጦ ጉዳይ ምዃኑ ምስ ኣረጋገጸ፣ ነቲ ዝተረኽበ ስርሒት ፎርቶ ከም ናይ ወገንን ሃይማኖትን ምንቅስቓስ እዩ ዝብል ፕሮፓጋንዳ ብመጋበእያታት ክነዝሕ ጀመረ። ስርዓት ህግደፍ ዝገበሮ ከንቶ ፈተናታት ምስ ሓቅታት ተራጽመ። ጅግና ወዲ ዓሊ ከም መቐጸልታ ጅግና ሓምድ እድሪስ ዓዋተ ፍናን ቃልሲ ህዝብና ሰማይ ከም ዝዓርግ ገበሮ። ኣብ መላእ ዓለም ዝርከብ ተቓላሳይ ህዝብና ውዕዉዕ ሰላማዊ ሰልፍታት ብምስራዕ ስእልታት ናይ ስዉእ ወዲ ዓሊ ተሓንጊጡ ወጸ። ስርዓት ህግደፍ ናይ ለውጢ ሽግ ንምጥፋእ ሃገር ብምሉእ ናብ ራዕድን ሽበራን ቀየሮ። ብዙሓት ተቓለስቲ ባእታታት ናይቲ ዒቕ ኢሉ ዝርከብ ብኣማት ዝቑጸሩ ኣብያተ ማእሰርቲ ደቕደቖም። ከምቶም ዝሓለፉ ብዘይ ፍርድን ሕግን ክስን ኣብ ቤት ማእሰርቲ ክበልዩ ይርከቡ ኣለዉ። ጅግና ይስዋእ፣ ታሪኽ ግን ነባሪ ከም ዝበሃል፣ ኩሉ ግዜ ጅግና ወዲ ዓሊ ምሳና ክነብር እዩ። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ይድምድም። ክሳብ ዝመጽእ ዘሎ ረቡዕ ንራኸብ። ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም ክርስትያን ምስ ኣስላም።